መደብና እንኳዕ ንበዓል ልደት ኣብጽሐኩም ኣብጽሐና ብምባል በዓል ልደት ምኽንያት ብምግባር ጋሻ ሒዝናልኩም ቀሪብና ኣለና። ጋሻና ባህላዊ መሳርሒ ሙዚቃ ተጻዋቲ ድምጻዊ እሞ ምስኡ ኣውደ ኣመት ክነሕልፍ ፈቲና ኣለና። ንክትከታተሉ ብኽብሪ ዝዕድመኩም ኣበባ ኣርኣያ እየ። መን እዩ እቲ ጋሻና? የቐንየለይ፣ ዕድመና ኣኽቢርካ ስለ ዝመጻኻ ኣዝየ እየ ዘመስግን። እስኪ ናብ ተመልከትና ኣላሊ፣ እንኳዕ ኣብጽሐኩም ድማ በለ። የቐንየለይ። ድምፃዊ ክንፈ ገብረገርግስ ይበሃል። እንኳዕ ብሰላም ንልደት ናይ ኢየሱስ ክርስቶስ ኣማኒ ኩለኹም እንኳዕ ብሰላም ኣብጽሐና ኣብጽሐኩም ይብል። ጽቡቕ እሞ ክንፈ፣ ኣውደ ኣመት ምሳኻ ክነሕልፍ፣ ምስ ተመልከትቲ ብዛ ጭራኻ እናገበርና እናተጻወትና ጽቡቕ በዓል ክነሕልፍ ስለ ዝፈተና ኢና ዓዲምናካ። ንስኻ እውን ፍቓደኛ ኮይንካ ኣውደ ኣመት ድማ ምስ ተመልከትተይ ምሳኹም ምስ ኢቲቪ ላንጉጅ መደብ ቋንቋ ትግርኛ ከሕልፍ እየ ኢልካ ስለ ዝመጻኻ ብጣዕሚ ኢና ነመስግነካ። የቐንየለይ። ኣውደ ኣመት ኢልና እንድሕር ክንጅምር ኮይና፣ ኣውደ ኣመት ትብል ደርፊ ካብቶም መጀመርታ ዝተሰርሑ ደርፍታትካ ሓንቲ እያ። ብዛዕባ ኣውደ ኣመት ካብ ዝደረፉ ባህላዊ ድምፃውያን ድማ ኣብ ቅድሚት ትፅራሕ ክንፈ ኢኻ እሞ፣ እስኪ ብዛዕባ እታ ኣውደ ኣመት ንእሽተይ ብጭራኻ ኣቢልካ ጀምረልና እሞ ብዛዕባኣ ከዓ ውዕል። ሕራይ። ከምዚኣ ብሰላም ዓመት ንዓመት መስበዓል ኣለኒ ናይ ኣውደ ዓመት። ከምዚኣ ብሰላም ዓመት ንዓመት መስበዓል ኣለኒ ናይ ኣውደ ዓመት። ሰቲ ሰምሃል ጨንዮ ኣብ ገዛ ኸኒ ዕልል እናበላ። ሰቲ ሰምሃል ጨንዮ ኣብ ገዛ ኸኒ ዕልል እናበላ ሰላም ዝበኒ። ኣታይ ትዕልላ እንዶ መን ከሊእኩን መገዛ ዓድኽ እንዶ ዳኛ እኒሄክን። ኣታይ ንዕልል እንዶ መን ከሊእና መገዛ ዓድና ዶ ዳኛ እኒሄና። ሰቲ ሰምሃል ጨንዮ ኣብ ገዛ ኸኒ ዕልል እናበላ። ኣታይ ትዕልላ እንዶ መን ከሊእኩን መገዛ ዓድኽ እንዶ ዳኛ እኒሄክን። ከምኡ እናበለ ይኸይድ። ያው ብጣዕሚ ናይ ኣውደ ጽብቕቲ ዓመት ደርፊ እያ። ከመይ እያ ተሰሪሓ? እቲ ተቐባልነታ ብጣዕሚ ኣውደ ዓመት ብዝመጸ ቁጽሪ እዛ ደርፊ እዚኣ ዘየድርፍ ሚድያ የለን። ንስኻ እውን ኣብ ዝተፈላለዩ ቦታታት እናኸድካ ብዛዕባ ኣውደ ዓመት ክለዓል ተሎ እዛ ደርፊ እዚኣ ምልዓል ይከኣል እዩ እሞ፣ እስኪ ከመይ እያ ተሰሪሓ? ተቐባልነቱ ከ ኣብቲ ሽዑ እዋን እንታይ ይመስል ነይሩ? እወ፣ ኣብ ተሰርሐትሉ ኣብ 99 ናብ 2000 ዓመተ ምህረት ኣከባቢ እንድያ ተሰሪሓ። ብደንቢ ጌርና ኢና ሰሪሕናያ። ሕዚ እቲ ዜማኣ ይኹን እቲ ኣረንጅመንት ይኹን ብጣዕሚ እውን ቆንጆ እዩ ተገላልጻ። ዓደይ ንኽኣቱ፣ ኣታይ ትዕልላ እንዶ መን ከሊእኩን፣ መገዛ ዓድኽ እንዶ ዳኛ እኒሄክን፣ እና ሰሓቕ ስኒቱ ኩሉ እቲ ናይ ኣውደ ዓመት ዓደይ ክኣቱ ኣብ ዝነበረ ኣብ በረኻ ይኹን ኣብ ደገ ይኹን ዓደይ ንኽኣቱ እዩ ዝብል እቲ መልእኽቱ። ሕዚ ናይ ከምዚ ከማኺ ጸቢቕክዮ ዘለኽን እተን ደቂ ኣንስትዮ ኣሕዋትና ይኹን፣ ምኽንያቱ ኩሉ ሻዕ ኣውደ ዓመት ተቆናኒነን ዕምበባ፣ ቡና፣ ኩሉ ስዋ፣ ብርዙ እዩ እቲ ዝገልጽ፣ እና ጽቡቕ እቲ ግጥሚ ይኹን ኩሉ ነገር ጽቡቕ ስለ ዝኾነ እቲ ናይ ሰብ ኣስተያየት እውን ብጣዕሚ ጽብቕቲ ደርፊ እናበልት ብኣ እውን ተወዳዲረ እውን ተወዳዲረላ ተሸሊመላ እየ። ብጣዕሚ ኩሉ ህዝቢ እዩ ዝፈትዋ። እስኪ ክንፈ መን እዩ ናብ ዝብል ድማ እስኪ ንምጻእ። ክንፈ መን እዩ? ሙዚቃ መዓዝ ጀሚሩ? ኣበይ ዓብዩ? ዝብል ነገር እስኪ ነልዕል። ክንፈ ገብረገርግስ ይበሃል። ከም ዝፍለጥ ኩሉ እቲ ዘይፈለጠ ንኣሽተይ እምበር ዓበይቲ እኳ ዘይፈልጥኒ ኣለዉ ክብል እውን ኣይክእልን። ግን ኣነ ዝጀመርኩሉ ጭራ መኣዝ እዩ? ኣብ 81፣ 82 ኣከባቢ እየ ጀሚረ ጭራ። ብቆልዓ እየ ጀሚረ። ደሓር ተወሊደ ዝዓበኹሉ እውን ሓይለ ፈረስማይ ዝበሃል ጣብያ ዓዲ ቆሮ ትበሃል ጽብቕቲ ዓዲ ኣላ። ኣብኣ ተወሊደ ዓብየ። ናብ ህዝቢ ክሳብ ብደንቢ ክሳብ ዝፋለጥ ኣብኣ እየ። እታ ጭራ እውን ብደንቢ ኣብሲለያ። ካብኡ ከምኡ እናበልኩ ናብ ከተማ መቸም ብሂደት ከምቱ ሕዚ እኔናዮ ኣብዚ እኔና ማለት እዩ። ጽቡቕ እሞ፣ ካብቶም ስሙያት ዝበሃሉ ብባህላዊ ጭዋታ፣ ባህላዊ ጭራ፣ ባህላዊ ደርፊ ካብ ዘውፅኡ ድምፃውያን ሓደ ኢኻ። ቅድሚ ትፅራሕ ኢኻ ክንፈ። ብፍላይ ኣብቲ ሽዑ እዋን ንጭራ፣ እቲ ባህሊ እውን ዝዓግት ነገር ነይሩ። ኣቀባብልኡ እንታይ ይመስል ነይሩ? ኣብ 80ታት ኢኻ እሞ ጀሚርካ። ናይቲ ማሕበረሰብ ኣቀባብላ ምስቲ ባህሊ ሓዊስካ እስኪ ንገረኒ፣ እንታይ ይመስል ነይሩ? ንጭራ፣ ንባህሊ፣ ንደርፊ ዝነበሮም ኣረኣእያ እንታይ ይመስል? ኣይ፣ ከመይ ተቐቢሎምካ ስድራኻ? ስድራ ኩሉ ግዜ ደራፋይ ክትኸውን ኣብ ማንም ዘሎ እዩ፣ ብዙሕ ዝድግፎ ኣይኾንን። ኣባይ ጥራሕ ዘይኮነ ዋላ ኣብ ካልኦት ኣዕርኽትና እውን ክሰምዕ ከለኹ ዋላ በቲ ሕብረተሰብና ኣብቲ ሰዓት ንሱ ደራፋይ ንክትኸውን ኣይኮንን ዝምነዩኻ። ካሊእ ስራሕቲ ወይ ክትመሃር ወይ ካሊእ ስራሕ እዮም ወለዲ ዝሕጎሱ። ግን ናይ ባዕለይ ድሌት ስለ ዝነበረኒ ግን ናይ ወለደይ ይኹን ናይ ኣሕዋተይ ይኹን ሓሳብ ክቕበሎ ኣይከኣልኩን። ምኽንያቱም እታ ጭራ ክትጅምር ከለኻ ብምንታይ ኢኻ ትጅምር? ብዝኾነ ጎረበይና፣ ከምዚ ጌርካ ጭፍልቕ ኣቢልካ ካብ ብናይ ዒቃ ዝበሃል ኣሎ ከምዚ ጌርካ ጢጥጢጥ እናበልካ ኢኻ ትጅምር። ደሓር ንሳየ ኣታ ሕደግ ስራሕኻ ግበር ኢሎም ይሰብርዋ። ካብኡ ከምኡ እናበልካ ደሓር ካሊእ ከዓ ትዕሪ ከዓ፣ እቲ ናይ ደጉሪ ግዛዕ ዝበሃል ናይ ኣብዑር መበሊ፣ ከምኡ እናገበርኩ ይሰርሖ። እንትና መልእኽቲ እንተኣቢ ተለኹ ንሳ እናወጤሁ መፂኦም ይሰብርዎ ይደብርዎ። ግን እንድሕር ድሌት የለኳ ዓላማ ኣለኳ ግን ማንም ክኽልክለካ ኣይኽእልን። ኣብታ ድሌትካ ክትበፅሕ ትኽእል ኢኻ። ሰልችዎም ይገድፍዎ፣ ናተሓባእኹ ሰልችዎም ደሓር ገዲፎምዎ። ያው ኣብዚ እኔና ማለት እዩ። ድሌት፣ ተመስገን እግዚኣብሔር። ባህልኻ ብደንቢ ጌርካ ኣላሊኻ። ተመስገን። ክንፈ ካብ መሳርሒ ሙዚቃ ጭራ ብተወሳኺ ክራር እውን ከም ትፃወት ይፈልጥ እየ። መን እዩ ኢኻ ደስ ኢልካ ትፃወቶ? ክልቲኤን ኣወዳዲርካስ መን እየን ኢኻ ትፃወት? ዘመናዊ መሳርሒ ሙዚቃ ኸ ትፍትን ዶ? እወ፣ ከመይ መስለኪ፣ እታ መጀመርያ እዛ ጭራ እዚኣ እየ ለሚደ። ደሓር ግን ክራር እውን ጽቡቕ፣ መጀመርያ ኣብቱ ከባቢና መብዛሕትኡ ጭራ ዝጻወት ኢኻ ትርኢ። ክራር ሕልፍ ሕልፍ ኢሎም እዮም ዝጻወቱ ነይሮም። ደሓር እታ ጭራ ምስ መለኽኩዋ ግን፣ ዋእ፣ ክራር ከ ንምንታይ እየ ዘይክእላ? ክራርን ጭራን ማለት ክልቲኤን እተን ባህልና፣ እተን ተደለይቲ ናይ ትግርኛ ባህሊ እየን ክልቲኤን። እናታ ክራር እውን እናሰሓበትኒ ከይዳ። ክኽእላ ኣለኒ ኢለ፣ ደሓር ኣብቲ ጭራ ነይርካ ናብቲ ክራር መጀመርያ ቁሩብ ተሽግር እያ። ግን ንዝኾነ ነገር ግን ናተይ ዓላማ እንታይ ኣለኒ፣ ኮነ ኢልካ እንድሕር ሒዝካዮ ዝኣብየካ ነገር የለን ኢለ ስለ ዝሓስብ፣ ኮነ ኢለ ትኹረት ስለ ዝገበርኩላ፣ ዓላማ ስለ ዝገበርኩላ ግን ንሳ እውን ቀልጢፈ ክኢላ። ደሓር እየ እታ እዚኣ ትቕድም እዛ ጭራ። ደሓር ክልቲኤን ሕዝና ኣይ ግን ክልቲኤን ነየንኣን ኢኻ እንተኢልክንስ ክልቲኤን የማናይ ዓይኒ ጸጋማይ ዓይኒ እየ ዝርእየን። ማለት ክልቲኤን ብጣዕሚ ተቐባልነት ኣብ ህዝቢ ኣለወን። በተለይ ኣብ መድረኽ ኣብ መርዓ ብጣዕሚ እየን ክልቲኤን ዝፍተዋ። ጭራ እውን እቲ ዋና ባህልና እዩ፣ ክራር እውን ባህልና እዩ። ንሳ እውን ጽቡቕ ገይረ ሒዘያ። ንሓዚ ብክልቲኡ እየ ዝፍለጥ፣ ከምቲ ዝበልክዮ። እና ክልቲኤንስ ባህልና ስለ ዝኾናስ ጸጋማይን የማናይን ዓይኒ ኢለ እየ ዝርእየን። ኣቲ ሽኮሪና፣ ፎቴኪ ክመውት ኢለ ገብረ ገርግስ ይሙት እየ ዝብል ደርፊ ኣለካ። ብጣዕሚ ተፈታውነት ዘትረፈ እዩ። ኣብ ዩቲዩብ እውን ብቶም ባህላዊ ደርፍታት ትግርኛ ኣብ ቅድሚት ብበዝሒ ቪወር ኣብ ቅድሚት ዝጽራሕ ደርፊ እዩ እሞ፣ ናይ ብሓቂ ዲኻ ገብረ ገርግስ ይሙት ኢልካ ደሪፍካላ? ናይ ብሓቂ ድዩ ፍቕሪ ሒዙካ ኣብቲ ሽዑ እዋን? ሕውስ ኣቢልካ ምስ ቤተሰባዊ፣ ምስ ሓዳርካ፣ ምስ ቆልዑት ዘሎ ነገር እውን ሕውስ ኣቢልካ እስኪ ንገረና። ትኽክል ኢኺ። እታ ደርፊ ንሳ ብዙሕ ሰብ እዩ ቆንጆ ደርፊ እያ እንዳበለ ኩሉ ሓሳብ ኮሜንት ዝህበኒ፣ ብዙሕ ሰብ ይፈትዋ እያ ሓቅኺ። ሽኮሪና ማለት ቅድሚ እቲ እውን ብዙሕ ደርፊ ኣለኒ። ድሕሪ ሽኮሪና እውን ነጠላ ዜማታት ብዝሕ ዝበለ ናብ ሰለስተ ኣርባዕተ ይኸውን ኣለኒ። ግን ከምቲ ትብልዮ ዘለኺ ንሳ ግን ግንን ኢላ ብዙሕ ሰብ ከምኣ እየ ዝሓተኒ እቲ ሰብ እና ማለት፣ ንሓንቲ ትፈትዋ ወይ ከዓ ትፈትዎ ወይ ከዓ ትፈትዋ ናይ ሓሶት ዘይኮነስ ናይ ሓቂ ምፍታው እዩ ኢልካ ክትምሕለሎ ግድን እዩ ንዝብል እየ። ምኽንያቱም ናይ ፌክ ምፍታው ዘይኮነስ ትፈትዋ እንድሕር ኮይንካስ ናይ ሓቂ ምፍታው፣ ብሓቂ ፈትዋ እየ ኢለ በበይ ምሒለ ማለት እዩ። ምኽንያቱም ኣባይ ጥራሕ እውን ዘይኮነ ኣብ ማንም ንዝፈቱ ሰብ እውን ይፈትወኪ እየ ዝብል ተኮይኑ ግን ብሓቂ ዝፈትዋ ምዃኑ ምስክር ማለት እዩ። ምምሓል ማለት ብባህልና ምምሓል ዓብዪ ክስታይ እዩ። ናይ ሓቂ ስትመሓል እዩ ዝበሃል እና ናይ ሓቂ ሽኮር እያ፣ ናይ ሓቂ ሽኮሪና እያ፣ ናይ ሓቂ ፈትዋ እየ ንዝብል እዩ። እሞሲ ናይ ብሓቂ ዲኻ ፈቲኻያ ገብረ ገርግስ ይሙት? ምኽንያቱ እቲ ባህልና ከምቲ ዝበልካዮ ሓቂ እንድዩ። ንዝኾነ ነገር ክትምሕል በቦይ እስኪ መሓል እስኪ በቦኻ እዩ ዝበሃል። ነቲ ሓቅነት ንክተረጋግጽ ኢኻ በቦ ትምሕል። እቲ ባህልና እውን ንሱ እንድዩ። ናይ ብሓቂ ፈቲኻያ ዲኻ ግን ምሒልካላ? ኣነ እታ ዝሰርሐት ቆልዓ በዓልቲ ገዛይ የኾነትን። ኣነ ግን እታ በዓልቲ ገዛይ ግን ብሓቂ ስለ ዝፈትዋ ገብረ ገርግስ ይሙት እየ ኢለ ኣነ ይፈትዋ እየ። ምኽንያቱም ጥራሕ ዝሰርሐትልካ ኣይኮነን፣ ኣብ ክሊፕ ዝሰርሐትልካ ዘይኮነስ ንትፈትዋ በዓልቲ ገዛኻ ይፈትዋ እየ። ገብረ ገርግስ ይሙት ብሓቂ ይፈትዋ እየ በዓልቲ ገዛይ። ያው ብኸምኡ ዓይነት እየ ሰሪሐዮ። ከመይ ትሕግዘካ ዶ? ክንደይ ቆልዑት ከወሊድካ? ሰለስተ ቆልዑ ኣለውኒ። ካብኣ እምበር ቅድሚኡ ኣለኒ፣ ግን ካብኣ ሰለስተ ቆልዑ ማለት እዩ። እታ በዓልቲ ገዛይ ብትኽክል በዓል ናብራ እየ፣ በዓል ሓዳር እየ። ብሓደ ኢና ዘለና። ትፈትወኒ፣ ይፈትዋ እየ፣ ከምቲ ዝበልክዮ ዝመሓልኩ። በል ድረፈላ። ተዘይምሐል። ሕዚ ድረፈላ። ኣቲ ሽኮሪና ሰለል በልለይ ምሳይ ንዕና። ኣቲ ሽኮሪና ሰለል በልለይ ምሳይ ንዕና። ኣቲ ሽኮሪና ሰለል በልለይ ምሳይ ንዕና። ኣሻሚርክኒ ኢኺ እናበልክ ክምስየ ከማኺ የረብ ገብረ ገርጊስ ሚድየ ውዒልካ እንተዝሕደር ኣብተያ ምሳኽስየ ኣብተያ ምሳኽስየ ዛ ሽንኮሪና ዛ ሽንኮሪና ዛ ሽንኮሪና ዛ ሽንኮሪና። ክንፈ፣ ግጥምን ዜማን እውን ትደርስ ኢኻ። ንባዕልካ ጥራሕ ድዩ ንካልኦት ዝሃብካዮም ኣለዉ? ንበዓል መን ሂብካ እንድሕር ሂብካ ኮይንካ? ኣነ እኳ መብዛሕትኡ ኣብ ባዕለይ እናተይ ዝሰርሖ፣ ዘይማን ግጥምን ግን ስቕ ኢለ ፓርትታት ኣሎ ወይ ኣብ ደርብ ወይ ኣብ ንጽል ብዙሕ ዝሃብክዎም ኣለዉ። ሙሉእ ዜማን ግጥምን እውን ሓደ ኣሎ። ኣብ መቐለ መንግስቲ ኣብ ዝበሃል ቆልዓ ሂበዮ ኣለኹ። ሙሉእ ዜማን ግጥምን፣ ኪዳነ ብርሃነ ዝበሃል እውን ናይ ኣውደ ኣመት ተላ ጥዕምቲ ተለቓቓት ዓመታ ትገብር፣ ግጥማ ባዕለይ ሂበዮ ናይ ኣውደ ኣመት እና ተወሰነ እምበር ንሰብ ብዙሕ ይሃብኩን፣ ግን ንባዕለይ ግን መብዛሕትኡ ደርፈይ ባዕለይ ዝገጥሞ፣ ባዕለይ ዜማ ካብቲ ናይ ህዝቢ እውን ሕውስ ኣቢለ፣ ግን መደፊክ ገይረ ባዕለይ ባህል ዘመናዊ ገይረ እቲ ዜማ ካብቲ ናይ ህዝቢ ወሲደ ድሓር ሓድሽ ፈጠራዊ ናይ ባዕለይ እናሓወስኩ መብዛሕትኡ ብናተይ ስራሕ እየ ዝሰርሖ። ንኣብነት ሽኮሪና ዜማን ግጥምን ኩላ ሙሉ ናይ ባዕለይ እዩ። ከምኡታት ብዙሕ ደርፊ ዝበዝሕ ናይ ባዕለይ እዩ። ካብ ሰብ እውን ይወስድ እየ። ካብ ንስኻ ዝወጻኻሉ ግዜ ድማ ንጭራ ጽዕንቶ ዝነበረሉ ግዜ ነይሩ። ምስ ባህሊ ስለ ዝተሓሓዝ ገለ ሰባት እንታይ ይብሉ፣ ኣብ መርዓ፣ ኣብ ታሕጓስ፣ ኣብ ኩሉ ነገር ጭራን ክራርን ወሳኒ እዩ። እቲ ኮበሮ፣ እቲ ባህላዊ ነገር፣ እቲ ጭራ ተዘይሃልዩ ሰብ ክስዕስዕ ኣይኽእልን። ስለዚ እቲ ኣብቲ መርዓ ጭራ እናተደለየ ነቲ ሰብ፣ ነቲ ደራፋይ ግን ጽዕንቶ ንምንታይ እዮም ዝፈጥሩሉ ዝብሉ ሰባት እውን ኣለዉ። ምኽንያቱ ብዘይ ጭራ ኩሉ ነገር ክደምቕ ኣይኽእልን፣ ብዘይ ድምፃዊ፣ ናይ ጭራ ድምፃዊ ክደምቕ ኣይኽእልን ዝብሉ ሰባት ኣለዉ። ግን ድማ እቶም ወለዲ ወይ ድማ እቲ ባህሊ ድማ ዝድርቶም ሰባት ኣለዉ፣ ከይወፁ ካሊእ ካሊእ ቅፅላት ዝወሃቦም ነይሩ እሞ፣ እዚ ከመይ ኢኻ ትገልፆ እስኪ? ኣነ ይመስለኒ ሓቅኺ ይበሃል እዩ። ምኽንያቱም ወዶም ወይ ሓዎም ወይ ቤተሰቦም ጭራ ክኸውን ኣይደልዩን። ግን ብታ ጭራ ፕሮግራሞም ከሕልፉ ግን ይደልዩ። ግን ወዶም ጭራ ክኸውን ግን ኣይደልዩን። ሓቅኺ ኢኺ። ሕዚ እኳ ተቐሪፉ እዩ ኢለ ይሓስብ። ግን እታ ጭራ ወድኻ ክትፃወተልካ ዘይትደሊ ብታ ጭራ ጌርካ ሲስ ኩሉ ይደልዩ። ግን ብዘይ ጭራ፣ እወ፣ ብዘይ ጭራ፣ ጭራ ዘይብላ መርዓ ወይ ጭራ ዘይብላ ፕሮግራም ግን እንተኢልካዮም ደስ ዝበሎ ትግራዋይ የለን። ትኽክል። ጭራያ ክህሉ ኣለዎ። ጭራን ጭርኡን ጎበዝ ጭራ እዮም ዘለኻ። እና ሓቂ ኣብዚ ሕዚ ሰዓት ግን ከምኡ ዓይነታት ዝተረፈ ይመስለኒ። ኣነ ብዙሓት ኣታ ዝወደይ ጽቡቕ ድሌት ኣለዎ፣ በቃ እናሓግሓገ ተኾኸቢልና በይዛኻ እንደልምደለይ ዝብሉና ኣነ ብዙሓት ወለዲ ርኢ ኣለኹ። ኣብ ትግራይ እንዳሃለኹ ኩሉ ሻዕ ከምኡ እዮም ዝብሉኒ። ምኽንያቱም ሎሚ እቲ ከምኡ ዓይነት ኣበሃህላስ ዝተኣረፈ ኮይነ ይርደአኒ። እወ፣ ጽቡቕ ኣለኻ። ብፍላይ እዚ ጭራ ናይ ባዕሉ ዝኾነ ውህብቶ እዩ። ሓደ እቲ ኪነ ጥበብ ኣብ ምዕባይ፣ እቲ ባህሊ ናይ ትግራይ ኣብ ምዕባይ ናይ ባዕሉ ዝኾነ ግደ ኣለዎ፣ ምስቲ ድምፂ ተሓዊሱ ማለት እዩ። ካብኡ ከዓ ገና ክፍትኑ ተለዉ ሞያ እዩ። እቲ ጭራ ንምስራሕ ካብ ጣውላ፣ ካብ ቆርበት፣ ካብ ጅማት፣ እሱ ንባዕሉ ካሊእ ጥበብ፣ ካሊእ ርእሲ እዩ ዝሓትት እሞ፣ እዚ ንባዕሉ ዓብዪ ውህብቶ እዩ። ካብቲ ብድምፃውነትን ካብቲ ክእለትን ብተወሳኺ ማለት እዩ። እቲ መሳርሒ ሙዚቃ ንምስራሕ እውን ካብ ቅርሺ ስለ ዘይትረክብ ኣብቲ ሽዑ እዋን ባዕልኻ ኢኻ ንክትሰርሖ ትቃለስ እሞ፣ እዚ እውን ካሊእ ርእሲ ዝሓትት ስራሕ ስለ ዝኾነ ክበረታታዕ እዩ ዝግባእ። ብሓፈሻ ጭራ ኣብ ባህልና ኣብ ምዕባይ ናይ ባዕሉ ዝኾነ ግደ እዩ ዘለዎ። ክዓቢ፣ ክምዕብል እዩ ዝግብኦ እየ ክብል ዝፈቱ ኣነ እውን በዚ ኣጋጣሚ እዚ። እስኪ ንዓኻ ፅዕንቶ ዝፈጠሩልካ ባህላዊ መሳርሒ ሙዚቃ ተፃወትቲ፣ ባህላዊ ደረፍቲ ኣለዉ ዶ? ሞዴለ እዮም ትብሎም? እስካብ ሕዚ እውን ትፈትዎም ወይ ድማ ፅዕንቶ ፈጢሮም እዮም ትብሎም እንተሃልዮም? ብጣዕሚ ኣለዉ። ብጣዕሚ፣ ንኣብነት ካብ ጨራታት እንድሕር ኮይኑ፣ ከም ነኒ ገብረ ጻዲቅ ወልደዮሃንስ ብጣዕሚ ንሱ እኳ ፍልይ ዝበለ ኣርቲስት እዩ። ጨራ ድዩ ወይ ቫዮሊን ድዩ ከመይ፣ ንሱ ኩሉ እዩ ዝፃወት። ብጣዕሚ ፍሉይ ዝኾነ መርኣያ ነይሩ ናይ ኩሉ ትግራዋይ ገብረ ጻዲቅ ዝበሃል። ካሊእ እውን ገብረ ጻዲቅ ገረሚካኤል ዝበሃል ባህላዊ እውን ጎበዝ ተጫዋቲ ነይሩ። ናቱ ካሴታት ይሰምዕ ነይረ። ናይ እኒ ገረመስቀል፣ ናይ እኒ ወዲ ኩምር፣ እዚኦም ብጣዕሚ ይሰምዕ ነይረ ናታቶም ካሴት። እና ከምዚኣቶም ክኸውን ኣለኒ ዝብል ዓላማ ነይርኒ ቀደም። ያው ብጣዕሚ ዘድንቖም ማለት እዩ። ጽቡቕ። እሞ ሕዚ ኸ ክንፈ ኣብ ምንታይ እናሰርሐ እዩ ዝርከብ? ናይ ባዕልካ ባንዲ ከም ዘለካ ቅድም ኢልካ እውን ገሊጽካልና ነይርካ። ሙሉእ ባንዲ ከም ዘለካ፣ ብደንቢ ከም ትንቀሳቐስ፣ መርዓ፣ ብፍላይ መርዓታት ክኾኑ ተለዉ ድማ ብዘይ ጭራ ይደምቕን፣ ሓጎስ፣ ደስታ ብጭራ እዩ ዝደምቕ፣ ኩሉ ነገር ብባህሊ እዩ ዝደምቕ። እሞ ኣብ ምንታይ ኢኻ እናሰራሕካ ትርከብ? ከምኡ እውን ምስ ዝተፈላለዩ ብሄር ብሄረሰባት ሃገርና እውን ብሓባር እናኾንካ ትሰርሕ ኢኻ ነርካ። እዚ እውን ሓድነትና ኣብ ምፍጣር ናይ ባዕሉ ዝኾነ ግደ እዩ ዘለዎ እሞ፣ እስኪ ሕውስ ኣቢልካ እዚ እውን ግለጸልና። ኣቑሑት ምሉእ ባንድ ኣለኒ ብናይ ባዕለይ፣ ሳውንድ ሲስተም ገይረ እየ ዝሰርሕ መርዓ። እቲ ዋና ስርሐይ ኣብቱ መርዓ እዩ፣ እቲ ዋና ሽፍተይ። ድሓር ኣብ ዘይመለእ እውን ናይት ክለባት እውን ይሰርሕ እየ ብግለይ እናተጸዋዕኹ። ከምቲ ዝበልክዮ ናይ ባዕለይ ናይ ምሉእ ባንዲ ብክንፈ ተጸዋዕኹ እንድሕር ኮይኑ፣ ናተይ ምሉእ ሙዚቀኛታት ይኹን ደረፍቲ ይኹን ናይ ባዕለይ ቀወምቲ ኣለውኒ። ኣብ መርዓ ብምሉእ ባንዲ እንድሕር ኮይኑ ምስ ምሉእ ናይ ባዕለይ ሙዚቀኛታት ሒዘ መርዓ ይሰርሕ። ብግለይ ዝደልዩ ሰባት እውን ኣለዉ። ብግለይ እንድሕር ኮይኑ እውን ብግለይ እንተስ ጭራ እንተስ ክራር ዝደልዩ ብግለይ እውን ከምቲ ዝበልክዮ ምስ ዝተፈላለዩ ብሄራት ተጸዊዐ እውን ይሰርሕ እየ። እና ያው ከም ሓለፍ ሕልፍ እናልኩ እውን ናይት ክለባት እውን ይሰርሕ እየ። ያው ከምዚ ደርፊ እውን ሕዚ ሓንቲ ደርፊ ሰሪሐ ኣለኹ። ርኢኽያ ዶ ርኢኽያን ክትርእያ እንድሕር ዘይርኢኽያ ሓላውል ትብል ደርፊ ንኣኻትክን ደቂ ኣንስትዮ ትግራይ በተለይ ተሐጉስ። መቸም ኣነ ንኣሕዋትና ንተጋሩ ተሐጉስ ደርፊ እየ ኩሉ ሻዕ። በተለይ ንደቂ ኣንስትዮ ምምጓስ ይፈቱ እየ። ሕዚ ሓንቲ ቆንጆ ዝኾነት ትግራወይቲ ሓላውል ትብል ደርፊ ኣውፅኤ ኣለኹ። ንልደት ማለት እዩ። ተለቂቃ ኣላ ግን ያው ንልደት ኢልና ኢና ሰሪሕናያ፣ ሰሪሐያ ተለቂቃ ኣላ። እና ያው ኣብ ስራሕ እየ ዝርከብ ማለት እየ። ኩሉ ሻዕ ኣብ ስራሕ ብዙሕ ምፍታሕ ኣይፈቱን። ኣብዚ ኣለኹ ማለት እዩ። ክንፈ ካብቶም ቀዲሞም ወፂኦም ባህሎም እናላለዩ ዝርከቡ ሙዚቀኛታት ከየንቲ ሓደ ኢኻ። ሕዚ እውን ኣብ ፅቡቕ ደረጃ እቲ ባህሊ እናላለኻዮ ኢኻ ትርከብ። ምስግና ድማ ይግበአካ። ደጊመ እውን እንኳዕ ኣብፀሐካ ክብለካ ይፈቱ ምስ መላእ ስድራኻ። ንስኻ እውን ንተመሓላልፎ መልእኽቲ እንተ ደኣ ሃልዩ ንስድራኻ ንቤተሰብካ እንኳዕ ኣብፀሐኩም ክትብሎ ተሃልዩ ዕድል ክህበካ። ንኹሉ ናይ ሃይማኖት ክርስትና ተኸታሊ ንኣውደ ዓመት ብሰላም እንኳዕ ኣብፀሐኩም፣ እንኳዕ ኣብፀሐና። ንኹሉ ቤተሰበይ፣ ንኹሉ ህዝቢ ክርስትያን፣ ህዝቢ ኢትዮጵያ፣ ህዝቢ ትግራይ፣ ንኹሉ እንኳዕ ብሰላም ኣብፀሐኩም። ሰናይ ዘመን ይኹነልና። ዝሓለፈ ሽግር ዝመፅእ ሓጎስና ይግበረልና። ንኣኻትኩም ቴሌቪዥን እውን ፅቡቕ። ጽቡቕ ኣውደ ኣመት ይግበረልኩም። ኣኽቢርኩም ዝጸዋዕኹምኒ የቐንየለይ። ቴንኪው። እታ ናይ መጨረሻ እታ ናይ ደርፊ ክትደርፈልና ኢልክኒ ነርኪ መስለኒ። እታ ናይ ሕዚ ሓዳሽ ደርፊ ከምኡ ኢልክኒ ነርኪ መስለኒ። ብኽራር እያ ግን ስኢለ ብጭራ ንኽእ ከብለልኪ። ኣትየ ሓላውሌ ኣትየ ሓላውሌ ኸማኺ ገነይ እምበይ ኣዋልድ መሊአኒ። መሕለለዊት ኣዳም ሓላውሌ ሕለውለው ኢለልኪ ኣነ እውን። መሕለውለዊት ኣዳም ሓላውሌ ሕለውለው ኢለልኪ ኣነ እውን። ከምኡ እናበለት እያ ትኸይድ። ያው ብምሉእ ባንድ ስለ ተዓጀበት ብክራር እየ ሰሪሐያ፣ ግን ብምሉእ ባንድ ስለ ዝኾነት ያው ከምኡ ዓይነት እናበለ እዩ ዝኸይድ። የቐንየልና። ኣትያ ሓላውሌ ኣትያ ሓላውሌ ከማኺ የላን እምበይ ኣዋልድ መሊአኒ። መሕለውለዊት ኣዳም ሓላውሌ ሕልውልው ኢለልኪ ኣነ እውን። ፍትዋትን ክቡራትን ተኸታተልቲ መደብና፣ በዓል ልደት ምኽንያት ብምግባር ስሙይ ድምፃዊ ባህላዊ ሙዚቃ መሳርሒ ተፃዋቲ ክንፈ ገብረ ጊዮርጊስ ኣቲ ሽኮሪና ምሳና ፃንሒት ንክገብር ዓዲምናዮ። ኣውደ ኣመት ምሳና ደስ ብዝብል ኣሕሊፉ። ንስኹም እውን ምርጫኹም ኢቲቪ ላንጉጅ መደብ ክፍላ ሰንበት ጌርኩም ትከታተሉና ስለ ዝፀናሕኩም ኣዚና ኢና ነመስግነኩም። ንኩልኩም ሰዓብቲ እምነት ክርስትና እንኳዕ ንበዓል ልደት ኣብፀሐኩም ድማ ይብለኩም። ደጊመ ኣብ ኣርኣያ ሓቢረኩም ፀኒሐ። ርሑስ በዓል። ከምዚኣ ብሰላም ዓመት ንዓመት መፅዓደለኒ ናይ ኣውደ ኣመት። ከምዚኣ ብሰላም ዓመት ንዓመት መፅዓደለኒ ናይ ኣውደ ኣመት። ኣውደ ዓመት በዓለይ ኣብ ገዛኻ ዓድኻ ዋዕለይ ገዛኻ ዋዕለይ። ሰናይ መዓልቲ፣ ሰናይ መዓልቲ፣ ሰናይ መዓልቲ፣ ሰናይ መዓልቲ ኣብ ኣውደ ዓመት። ሰናይ መዓልቲ፣ ሰናይ ንኹሉ፣ ሰናይ ንሓበሻ፣ ሰናይ እወ። ባህሊ ዓዳ ትፈልጦ ኮሎ ዝርዳእ ዕጣን ሰብ ሰማሎ ከጥዕመና። ዕጣን ሰብ ሰማሎ ከጥዕመና። ኣውደ ዓመት በዓለ ኣብ ገዛኻ ዓድኻ ይዋዕለ ብሰላም በዓለ። ኣውደ ዓመት በዓለ።